ዝኸበርክን ኣሕዋት፣ እንቋዕ ደሓን መጻኽን። ስመይ ኤደን እበሃል። ሎማዓንቲ ከዓኒ ነፍሰ ጾር ኣደ፣ ብፍላይ ከኣ እተን ናይ መጀመርያኽን ማለት እዩ፣ ክትፈልጥኦ ደለክን ሓደ ሓደ ነገራት ምሳኻትክን ክካፈል እየ። ክትፈትውኦ ከኣ ተስፋ ይገብር። ደቂ ተባዕትዮ ተለኹም ከዓኒ እዚኣ ቪድዮ ናይ ደቂ ኣንስትዮ እያ እሞ በጃኻትኩም እልይ በሉልና፣ ምስ ናይ ይቕሬታኡ ማለት እዩ። እምበኣር ክቡራት ኣሕዋት፣ ሎማዓንቲ ምሳኻትክን ከካፍለክን ደልየ ዘለኹ፣ ኣብ ትሓርሰሉ እዋን ዘጋጥመካ ሓደ ሓደ ነገራት እየ ከካፍለክን ደልየ። ንዓይሲ ወላ ሓደ ሰብ ኣይነገረንን እሞ ብጣዕሚ ሰንቢደ ማለት እዩ። ሓደ ሓደ ነገራት፣ ቀዳማይ ነገር ክነግረክን ዝደሊ፣ ክትኣትዋ ከለኽን ሆስፒታል፣ ኣብቲ ክትኣትዋ ከለኽን ሬጅስተር ክትገብራ ከለኽን፣ ተጥብቢ ዲኺ ዋላ ጸባ ፎርሙላ ኢኺ ትህብዮ ነቲ ቆልዓ ክብላኽን እንዴን ክልቲኡ በልኦም ኢኽን። ምኽንያቱ ኣነ ዝሓረስኩሉ ቦታ ኣልታቤ ትበሃል ኣብ ኦክላንድ ካሊፎርኒያ ማለት እዩ። ክልቲኡ ደይኮንኩስ ከጥብቦ እየ ኢለየን ማለት እዩ። ከጥብቦ ምስ በልክወን፣ ምስ ተወልደ እቲ ቆልዓ ጡበይ ምውራድ ኣብዩኒ። ጡብካ ኣይወርደልካን እዩ። ሓደ ሰለስተ ኣርባዕተ መዓልቲ ብፍላይ ናይ መጀመርያ ኣይወርድን እዩ። ሶ ከምኡ ኢለየን ማለት እዩ። ሶ ከጥብቦ እየ ምስ በልክወንሲ፣ ቆልዓ ምስ ወለድኩ ዳሕራይ ጸባ ኣብየናኒ ማለት እዩ ምሃብ። ሶ እታ ቆልዓ ጠምያ ኣርባዕተ መዓልቲ ወላ ሓንቲ ጡብ ኣብዩኒ በቃ ጸባ ምውራድ። ሶ ቀልጢፉ ስለ ዘይወርደልካ ገሊኡ ሆስፒታል ከኣ ስትሪክት ስለ ዝኾኑ መጀመርያ ክልቲኡ ትብላኦ ምሽ ጸባ ይህባኽን ባዕላተን ተወሪዱልክን ከኣ ዝበለጸ ኣይትደልዮን ኢኽን። እዚኣ ክብለክን እደሊ ማለት እዩ። ብጣዕሚ ብጣዕሚ ኣገዳሲት ማለት እዩ። ካልእ ከዓኒ ክነግረክን ዝደለኹ ከኣ ኣብ 20 ወርሒ ምስ ገበርና ናይ ሽኮር ቸክ ክገብረልና እዮም ማለት እዩ። ሶ ክብለክን ዝደሊ በጃኻትክን ብዙሕ ሽኮር ዘለዎ ነገራት ኣይትብልዓ። ብፍላይ ከኣ በናና ንዓይ ማለት እዩ ዘሕመኒ፣ በነና፣ ኬክ ገለ ደሓን እየ ካብ ቀደም እየ ማለት እዩ። ግን ሳመር ነይሩ ትጥንስቲ ከለኹ ከምዚ የዕርዩ ሜይ ኣፕሪል ገለ እዩ ነይሩ። ሕጂ ኣብቲ ጥቓ ገዛና ክስታይ ነይሩ ናይ እዚ ዳንኪን ዶናትስ። ሕጂ ኣብኡ ስሙዚ ይሸጡ እዮም። ስሙዚ ናይ ማንጎ ክዝሕል ክጥዕም መዓት እዩ። ሶ ምስ ሰብኣይ ንኸይድ ምሽ ናይ ንጎ ቆልዑት ኣፋኒና ገለ መለ በቃ ኣብኡ ከይደ ክንዲ ገለ ዝኸውን ኪንግ ሳይዝ ሒዘ ምጥጥ ኣብሎ ነይረ። ዳሕራይ ቸክ ምስ ገበርኩ እዚኣ ሽኮር ናይ ጥንስቲ ሽኮር ሒዛሃኒ። ሶ በጃኻትክን ሓደራኽን ሽኮር ዝበሃል ኣይትብልዓ። ተኺኢልክን ኣሕምልቲ ኣዘውትራ፣ ብዙሕ ሰላጣ፣ ቺክን፣ ካልእ ነገራት ምሽ ኣለክን ደስ ድብለክን፣ ግን ኣብ ሽኮር ጥንቅቕ በላ ኢኽን። እሳ እየ ክብለክን ዝደሊ። ፍሩታ ከማኒ ብዙሕ ኣይትገደሳሉ። እንተ ኺኢልክን ኣፕል ገለ እዚ ምጽጽ ድበለ ገለ ተደይ ኮይኑ ሽኮር ኣዕርዩ ቁሩብ ቀንስ ኣብላ ኢኽን። ከምኡ እውን እዚ በዓል ኦሬንጅ ጁስ ገለ መለ ዝኾነ ሽኮር ዘለዎ ነገር ጥንቅቕ በላ ኢኽን። ሽኮር ከይትሕዘክን ማለት እዩ። እታ ናይ ጥንስቲ ሽኮር ሕርስ ምስ ኣበልካ ሻዕሻዕ እያ ትኸይድ። ናይ ገሊኡ ሰብ ከዓ ደይ ትኸይድ ከኣ ኣላ። ሶ እዚኣ ከዓ ክብለክን እደሊ ማለት እዩ። ናይ ብሓቂ ኢምፖርታንት ማለት እዩ። ሳልሳይ ነገር ከዓ ክብለክን ዝደሊ ናይ ብሓቂ ኣድላይ ማለት እዩ። ጨጉርኽን ማለት እዩ። ጨጉርኽን ክትሓርሳ ከለኽን ኣይትቆነኖ። እዚ ጀብጀብ ገለ መለ ከይትቆነና። ክትፈትሖኦ ከለኽን ኩለን ምስቲኤን ጨጉርኺ ከዳይን። ምኽንያቱ ሰንሲቲቭ ስለ ዝኾነ፣ ፎኪስ ስለ ዝኾነ እቲ ስካልፕ ናታትክን ቀልጢፉ ክረግፍ እዩ። ናይ ወደይ ክሓርስ ከለኹ እዚ ማእኸላይ ወደይ ማለት እዩ፣ ጀብጀብ ባዕለይ እየ ድቑንኖ፣ ብጣዕሚ እየ ድቑንን ነይረ። ኣድቅቕ ኣቢለ ዶ ቆኒነዮ ማለት እዩ። ከማንስ ፍሕሶ እዩ ነይሩ፣ ቁናኖ ኣይኮነን። ድሓር ክፈትሖ ከለኹ ድሕሪ ክልተ ሰሙን ብምሉእ ጨጉረይ ወፅኤን ምስአን። ሶ እዚኣ ኸ ሓደራኽን ክብለክን ዝደሊ፣ ተኽኢልክን ኣፍርይ ኣፍርይ ኣቢልክን ኣብዚ ክልተ ወይ ኣብ ሰለስተ ፅቡቕ ትቑንኖ ምሽ ቀልጢፍካ ኣብኡ ከለኻ ቴክር ትገብሮ። ተዘይኮይኑ ኦፍኮርስ ምስ ወለድካ ጨጉርኻ ከይድ እዩ፣ ግን እንተ ደኣ ከም ዝበልኩን ተቆኒንክን ግን መሊሱ ተቐልጥፎኦ ማለት እዩ። ኣብ ዘይመዓልቱ ብዙሕ ጨጉሪ ከደክን ማለት እዩ። እዚኣ ከዓ ንዓይ ብጣዕሚ ኣድላይት ማለት እዩ። ምስኡ ከዓኒ እንተኽኢልክን እዚ ልኻይ ኣዘውትራ ኢኽን። ልኻይ ኩሉ ግዜ ክትሕፀባ ከለኽን ገለ ፅቡቅ ጌርክን ልኸየኦ ኣስቲ ኣብልኦ ኢኽን። ዳሕራይ ኣይጉዳእን ማለት እዩ። ዳሕራይ ናይ ልኻይ ኣሰራርሓ ከዓ ቪድዮ ኣለኒ ኣብቲ ሓደ ቻነል ገይረዮ ዝነበርኩ እሞ ኣብዚ ክገብረልክን እየ፣ ክትርእዮ ኢኽን ኣብዚ መወዳእታ ኣብኡ ክገብረልክን እየ። ራብዓይን ናይ መወዳእታን ከዓኒ ክትከዳ ከለኽን ሸበጥ ትማልኣ ማለት እዩ። ሸበጥ ከምዚ ኣብ ማይ ዝኣቱ ዝኽእል፣ ምክንያቱ ሻወር ክትወስዳ ከለኽን ክትፍንፍኖ ኢኽን ነቲ ሆስፒታል ማለት እዩ። እቲ ሲሚንቶ ናቱ እንተ ደኣ ደይብልክን ኮይኑ ካልሲ ጥራይ ነድባኽን እምበር ሸበጥ ኣይህባኽን እየን። ሶ ኩሉ ግዜ ክትከዳ ከለኽን ኣብ ማይ ዝኣቱ ሸበጥ ምሳኻትክን ምስቲ ቁሑትክን ምስኡ ሒዝክኖ ኺዳ ማለት እዩ። ድሓር ኣይትፅገማን ኣይትፍንፍናን ማለት እዩ። ካልእ ኻ ዝረሳዕክዎ ማለት እዩ፣ ናይ ብሓቂ ኣገዳሲ ማለት እዩ። ሓምሻይ ደሓን ክንብላ ኢና። እሳ ከዓኒ እዚ ክተጥቡባ ከለኽን እዚ ጡብክን ፈጋዕጋዕ ኢሉ ክነቅዕ እዩ። ስዑ ደም ገለ ወፅእ ማለት እዩ። ብጣዕሚ እዩ ዘሕምም። ከምኡ ዓይነት ቃንዛ ተራእዩ ይፈልጥን እዩ። ሶ ኣሎ ዝልከይ ባልማ ኣሎ፣ ክብለልክን እየ። ደልየ ረኺበ ብዚ ክገብረልክን እየ። እሱ ከምኡ ሒዝክን ኪዳ። ሽዑ ካብኡ ትለኺኦ ምሽ ወላ ሓንቲ ትለኺ ከለኹማን ቆልዓ ክጠቦ ክእል እዩ። እዚኣ ኻ ክነግረክን ንደሊ። ካልእ ከዓ ከይትስንብዳ ክተጥቡባ ከለኽን ከብድኽን ክሕመክን እዩ። ኖርማል እዩ። እሱ ከዓ ንኩላህና እዩ ማለት እዩ። ንዓኻትክን ጥራይ ኣይኮነን። ሶ እዚአን ክትፈልጠን ዝደለኹ ነገር ማለት እዩ። ሰብ ዘይነግረካ ማለት እዩ። ፈቲኽንኦ ክትኮና ተስፋ እንዳገበርኩ ኣብ ዝመፅእ ግዜ ክሳዕ ዝርእየክን ከዓ ደሓን ቀንያ። ብጣዕሚ እየ ከዓ ዘፍቅረክን። ኩላትክን ከዓ እንቋዕ ሓጎሰክን። እቲ ናይ ጡብ ፈውሲ ማለት እዩ። እቲ ክሬማ ከምዚ ዝመስል ቅድሚ ምሕራስክን ማለት ሒዝክንኦ ኺዳ ምሳኻትክን። ሶ ይህቡኻ እዮም ኣብኡ፣ ግን ሳምታይምስ ከዓ ብዙሕ ኣይህቡኻን እዮም። እዚ ከዓኒ ፓድስ ማለት እዩ። ምስ መልአ ይፈስስ እንድዩ፣ ከይፈሰክን ምእንቲ መከላኸሊ ከድልየክን እዩ ከምዚ ከዓ። ኦኬ ክቡራት ኣሕዋት፣ እዚኣ እያ ነይራ ናይ ሎሚ። ፈቲኽና ክትኮና ተስፋ እንዳገበርኩ ኣብ ዝመፅእ ግዜ ክሳዕ ዝርእየክን ደሓን ቀንያ። የቐኒየለይ ኣሕዋት።